سلام أب حدا صوري ناي كتما هوسبيتال وقحتا صحي نسماي كتمرقو خلقت وليدا أولا لدا نسدرا بيتا فلي ترغمي نيرو أديا نوح إوان تسبيا زرخبت تاقوال سدز نبرت سلام إلا سميتا كابتز تولدت اللوعلت جميرا إتو هوسبيتال بناي تحقواس نبعت ملأ إتو نوسا كالاتان إتو في الشيخدان جنا كابعل شلا جميرا فلي قرما خمزلوا يمالخت نيرو سلام أبت ما أخلي من نوابر زلوا جزاء آيات وليدة بتنقاقين بفقرن دمعبه جزهم كل جزء جروا بتزي فليو نهجش جزاء ينيرو مخنياتو حليات فكرات من وارم أو جزء مقاش شايف اللي ينيرو سلام أبت سفر كتحلف كلا سلام قال أكلس نصفتك يا زي بلاي نبرة تحط زبالة كايرة نعبيت زلوا أخبروتن نمحاستات طريقا عنان نايت سفر متصنع نعيتن تسفان نبرت مشت أو أفدق جزاد دويلا مسعر اختاق توازغ خلا كتنايس حق دمسا كم قاجلك أبت خابيك ألح نبرة أبت محبرة سب كم حانت برغت عن بابايات الرئنيرة كل زكالا خل الله انت زي كوينو زتنكفا من ما ينبرة أبت مرتاد ما كابتن قدما يسرعو تمهاري أنيرة نسألي وين ودر زي خونس نفتت النحل منيات نبرنيرة ألا ما زبحال نجر أو هو قدام أي درجة سريعة كابت من خلاي من نوابرو نبز حش من نوابرو نمسل قاريات سعر نتساعد إنفورما غيرها دفاترة دما أبقى في لبعاتيرا نبيت بتخطو قعس كلا اتمثلي نحك أنيات مهاريت مجلس نبرة أبقفلي كابز اللوها نتفتن العلي اتم مهاران زفوتو وسرعة ترنفتان ينيرو سلام مزايا أبتا مصحفيات سؤلانيرا مشت أبتان الشيط أولا أخوينا بناي لامبارينا برهان كتم مهار كلا نا ينفرس تماريت كوينا عبي درجة خمتوز برحوق تتمت نبرت تمرتنا كابت ما أخذ لاي من نورو نابز عبب برهان تساقا قرولو دل سلز نبرت أبوان سلام أب حدا من قصة عبي تكال نا أوديت حساب وزرزر كويني سرح سلز نبرت هيوتو أمونكو ختماتاتن استفعال كفلتاتن هاجر نستزرقحينيرو كل جزء تاتسلم شانتو حيزو كف حدا بوتا نبكر لبوتا نسرح يبقاس سلام أبو أمالت ناينا فقوت ملكتي نيرو نساعات طفيز أنح دحري ملس معاس كم زخدون دما يفلت اتنا يسرح مزوار نتسدرابيت قطوة مرقا أقوان تهابو عبت جزاقون كل جزء نايم فينا مقبال نسمعت فطيري سلام كابو أزور ستة نجرن تعلّوا نتحدى وترجع خازيت نور العالم بتعجز بسرعة المقبال زولي أبو أن سلام سرحنا بالسفالة على بوتاتات كلها أخكله نتجزان سلامن سقع خوينا زحزت الديا كم أخل كتمان إشتي نايسفيت سرحة وصيا ديزاين نيجرك ديزاين الناس راحت تنبر تنقطن برختن زهانة سبيتيا الديا وحلن صريتن سففتنيا سلامون كابديا نتصريتن سرعة كمون دما ما أخلي من نور بخفرنا محازت استمهارت أدي أن سلام كم عيني أتحلو أبو بصراحنا بروح قول جزي أدي أن كل نجر مليا سلام بحالة تعبيها سلام نمجمر تاجزي كاب جزاز وصلتلو ناوي يونيفرسيتي تاعتو تلاي أفدقيت يونيفرسيتي ترجز كلها أتنا يسفح جبيج أو جوتان من قصقاسن لنفسها برعد ينقطقطه إتا كبدي أنا بوان تفلي زي تفلت نسه تقال لومي أما أخلا شحات قانت نبينا تقبلت إتي أبيدا حزاتو زنبرت أنت أبتي كابتو تشكيماتو زل حلافنة اللعرز خبدا مسألة أبت عبيني من مقبل دارش أبت استحالا لخو كوري داراتن كتملالسن كلا كل نقر بسقاتي أتموتانيرا اتسأتا زمولو ناي كتما قزوم ترسعو بنهرن زنفس ناي نفاس ناي بزحات سبدمسن ناقام رعادن سوزو سلام أبتاني مدك أسخفلي دورما كوفيلا نتي بعد من متخلى نبعتا كتعكتيك عالت إتي يونيفرسيتي نعا كم تمرت زي خونس كم سفح بحر خوينو تسمع نساد ما كتحن بس زي تخيل نشتي أعسى سلام مسحار ديشتي سوات مكراو كبير كوين رخبت إتي نصوه لبا نقول لسب كم سقات كريه جمره محازوها بزعبا مزمناوي هيوتن وصعان كزارو خلو مساقنا كواتهم تفليا بحدا كورنا كفت بالنبرت حدا سب سلامتا كوا ويك غربا خلو قالاتي حصروا نبرو انتهي لهم كحاسبوا يقونو أنا دوم سيوم متني زبلو حتتات نلبا يرب شو نبرو
መጽሐፍ ልብ ኣፍ ልብ ዓቲራ ንመንገዲ ጥራይ እናጠመተት ካብ ክፍሊ ትምህርቲ ናብ መደቀሲኣ ትጓዓዝ ምስ ደቂ ክፍላ እኳ ትንፋስ ክትወፅውን ትፈርሕ ነበረት ንሳ ኣብ ውሽጢ እቲ ጫውጫውታ ዘለዎ ዩኒቨርሲቲ ብናይ ገዛእ ርእሳ ናይ ጽምዋ መጋረጃ ተሸፊና ነበረት ንሰላም እንኮ መጻናንዒታ ቤት መጽሓፍቲ ላይብረሪ ጥራሕ ነበረት ኣብ መንጎቶም ነዋሕቲ መደርደርቲ መጽሓፍቲ ተሓቢኣ ክትመሃር ከላ ኣብዚ ግዜ ጥራሕ እዩ ሰላም ዝስምዓ ነይሩ ኣብኡ ምስ ሰባት ምዝራብ ስለ ዘየድሊ ካብቲ ምስ ሰባት ናይ ምርካብ ስጋት ትገላገል ነበረት ቶማስ ካብ ሰላም ብክልተ ዓመት ዝዓቢ ኮይኑ ኣብቲ ዩኒቨርሲቲ ናይ 30 ዓመት ተምሃራ እዩ ንሱ ከም ሰላም ዘይኮነስ ብርጋፀ ዝመልኦ ካይዳን ርእሰ ተኣማንነትን ዘለዎ መንእሰይ እዩ ሓደ ምሸት ሰላም ኣብ ቤት መጽሓፍቲ ኮፍ ኢላ ከቢድ ናይ ሒሳብ ፀገም ክትፈትሕ ክትቃለስን ከላ ቶማስ ካብ ኣብ ቅድሚኣ ደው በለ ሰላም ከምቲ ልሙድ ሕፍረት ተሰሚዕዋ ገጻ ክትሓብእ ፈተነ ቶማስ ብህዳእት ፍሽኽ ኢሉ እዚ ሕቶ እዚ ቁሩብ ዝተሓላለኸ እዩ ክሕግዘክ ዶ በላ እቲ ድምፂ ቶማስ ንሰላም ሓድሽ ዓይነት ቅሳነት ይሂቦ ንመጀመርታ ግዜ ምስ ሓደ ወዲ ክትዛረብን ከላ እቲ ልሙድ ስጋእታ ጠፍአ ቶማስ ኣብ ጥቓኣ ኮፍ ኢሉ ነቲ ትምህርቲ ክገልጸላ ከሎ ሰላም ኣብ ክንዲ ነቲ ደብተር ነቲ ናይ ቶማስ ጥንቁቕን ሕያዋይነት ጠማምታ ትዕዘብ ነበረት ካብታ መዓልቲ እቲኣ ጀሚሮም በብቁሩብ ክቀራረቡ ይጅምሩ ቶማስ ነቲ ሰላም ምስ ሰባት ናይ ምቅርራብ ዝነበራ ፍርሒ ብትዕግስቲ ሰበሮ ምሸት ኣብቲ ናይ ዩኒቨርሲቲ ጀርዲን ብሓባር ክዘውሩ ጀመሩ ቶማስ ብዛዕባ ሕልምታቱ ይዕልላ ንሳ ድማ ነቲ ውሽጣ ተዓፅዩ ዝነበረ ናይ ንእስነት ታሪክ ትነግሮ ቶማስ ንሰላም ከም ተዲኣ ትከናኸና ዕንበባ ገይሩ ሓልዋን ፍቅርን ይባ ሰላም ቶማስ ከም ሓደ ዓብይ ሓውን ከም ሓደ መጽሓፍ ፍቅርን ገይራ ክትጥምቶ ጀመረት ንሳ ኣብ ቅድሚ ቶማስ ክትከውን ከላ ጥራይ እዩ እቲ ጓል ከተማ ዝብል መንነታ ርእሰ ተኣማንነታን ዝመለሰላ ነይሩ ኣብ መንጎኦም ዝነበረ ፍቅርን ንዓሞቐ ኸደ ነንሕድሕዶም ካበይ መፂኻ ወይ ድማ ወለድኻ መን እዮም ዝብሉ ብዝርዝር ይተሓታተቱን ቶማስ ንሰላም ንጽህናን ህያውነታን ፈተወላ ሰላም ድማ ኣብ ቶማስ እቲ ክትረኽቦ ትደሊ ጽላል ረኸበት ሰላም ንመጀመርታ ግዜ ልባ ክሃርም ከሎ ተሰምዓ እቲ ቶማስ ዝባ ዝነበረ ናይ ፍቅሪ ብርሃን እቲ ኣብ ዩኒቨርሲቲ ዝነበረ ጽልመት ትፈላ ሓደ ዓርቢ ምሸት ቶማስን ሰላም ሎሚ ፍሉይ ምሸት ክንሕልፍ ኢና ናብቲ ዝነብረሉ ከራይ ገዛ ንዕና ይበላ ሰላም ንቶማስ ካብ ነፍሳን ላዕሊ ስለተኣምኖ ብዘይ ዝኾነ ዓይነት ስክፍታ ተሰማምዐት እቲ ብማእኸላይ መነባብሮ ዝተዓጀበ ልቦናኣ ቶማስ ንዓይ ክጎድኣና ይኽእልን እዩ ብዝብል ጽኑዕ እምነት ሰበሮ ናብቲ ንእሽተይ ጸጥ ዝበለት ገዛ ቶማስ ምስ ከዱ ቶማስ ንሰላም ሙቕ ዝበለ ሻሂ ዳልዩ የቕረበላ ኣብቲ ጸቢብ ሳሎን ኮፍ ኢሎም እውን ድማ ብዛዕባ መጻጽን በዛዕዮም ብዛዕባ እቲ ኣብ መንጎኦም ዘሎ ስጡም ስምዒትን ካዕልሉ ጀመሩ እታ ውሽጢ ዝነበረት በሪሃ ዝነበረት መብራህቲ ነቲ ክፍለ ሞቐቶ ሰላም ኣብ ጥቓ ቶማስ ተጸጊዓ ኮፍ ክትብል ከላ ንመጀመርታ ግዜ ናይ ሓቀኛ ሓልዮትን ፍቅርን ተሰምዓ ቶማስ ፀጉራ እናዳሃሰሰ ንዓኽ ዝመስል ጽብቕቲ ፍጥረት ርአ ይፈልጥን በላ እቲ ስምዒት ሰላም ኣብቲ ኩነታት ንሱ ንቶማስ ከም መጻኢ በዓል ቤታ ጥራይ እያ ትርአ ነይራ እቲ ዕላል እናሞቐ እቲ ስምዒት ድማ እናሓየለ ክኸድ ከሎ ቶማስ ካብቲ ናይ ፍቅሪ ስምዒት ሓሊፉ ናብ ስጋዊ ድሌት ከምርሕ ጀመረ ሰላም ቁሩብ ስክፍታ ተሰሚዕዋ ቶማስ ገና ኢና ክትብሎ ከላ ቶማስ ግን ኣይትፍርሒ ኣነ ኣለኹ ምሳኺ እናበለ ይረጋጋእ ኣብቲ ምሸት እቲ ርክብ ካብ ፍቅሪ ናብ ስጋዊ ርክብ ተሰጋገረ ሰላም ንቶማስ ካብ ዘለዎ ዓብይ ፍቅሪ ዝተለዓለ ነቲ ካብ ንእስነታ ጀሚራ ክትሕልዎ ፀንሐት ንጽህናኣ ንዕኡ ረከበቶ እቲ ርክብ ምስ ተፈጸመ ሰላም ሓደ ዘይፍለጥ ከቢድ ሕልናዊ ስቃይ ተሰምዓ እቲ ዝነበረ ቅሳነት ባንደበት ጠፍአ ቶማስ ድማ ህድእ ኢሉ ኣይትጨነቂ ሓላፍነት ክወስድ ይበዓል በላ ብጣዕሚ ፍቅራ ስለ ዝነበረ ካብቲ ፍጻመ ሂደት ሳምንታት ጸኒሑ ሰላም ስሩዕ ዝነበረ ጥዕና ክዝረግ ጀመረ ንጎሆ ክትስእ ከላ ድቃስ ይስምዓ ምግቢ ድማ ይፍናፍና ነበረ ምክንያቱ እውን ድማ ጥንስ ነበረ ሰላም ኣብቲ ናይ ዩኒቨርሲቲ ክፍሊ ከላ ብሃንደበት ስልካ ደወለት ኣቦቀይ ነይሩ ሰላመይ ኣብቲ ዘለኹሉ ከተማ ንስራሕ መፅእ ኣለኹ ሎሚ ምሸት ሓደ ዓብይ ምስጢር ክነግረኪ ሓደ ሰብ እውን ከፋልጠኪ ኣብቲ ሲቲ ሆቴል ዝብል ተጸበየኒሽ በላ ንቶማስ ቆፀራ ምስ ወባኣ ከም ዘለዋ ነጊራ እንተተመችዋ እውን ድማ ምስ ወባኣ ንክተፋለጠን ወሲና ናብ ወባኣ ምርሐ ሰላም ጽብቕቲ ቀምሽ ተኸዲና ገጻ ብሽፍሽኽታ ተሰሊማ ናብቲ ሆቴል ኣትወት
ኣባ ኣብ ሓደ ሰፊሕ ጣውላ ኮፍ ኢሉ ይጽበያ ነበረ። ሰላመይ ጓለይ ክሳብ ሎሚ ዝሓባእኽዎ ምስጢር ኣሎ። ቅድሚ ነዴኹም ምርዓወይ ካብ ካልእ ከተማ ሓደ ወዲ ነይሩኒ ሎሚ ንዕኡ ከፋልጠኪ ሓዋለኪ በላ። ሰላም ልባ ብሓጎስ ሃረመ። ሓው ክህልወኒ ክንደይ ደስ ይብለኒ ነይሩ ኣይትፈልጥ ኢኻ ብሓቂ በለቶ። ኣብቲ ሰዓት እቲ ቶማስ ካብቲ ኣፍ ደገ ናኦም እናሰጎሙ መጸ። ሰላም ንቶማስ ክትሪኦ ከላ ቶማስ እንታይ ትገብር ኣለኻ ኣብዚ ኢላ ክትሓቕፎ ተለዓለ። ኣቦኣ ግን ቅድሚኣ ተሲኡ ቶማስ ወደይ መጺኻ ድዩ በሎ። ሰላም ኣብ መንጎ ኣቦኣን ኣብ መንጎ ቶማስን ደው በለት። ኣዒንታ ካብ ቶማስ ናብ ኣቦኣ ካብ ኣቦኣ ናብ ቶማስ ይመላለሳ ነበረት። ቶማስ ድማ እቲ ሒዝዎ ዝነበረ ዕምበባ ካብ ኢዱ ወደቐ። ገጹ ብሓንሳብ ናብ ግራጫ ተለወጠ። ኣቦኣ ሰላም እዩ እዚ ቶማስ ይበሃል እቲ ዝነገርኩ ሓውኩ ይበላ። ኣብቲ ሆቴል ዝነበረ ሙዚቃ ንሰላም ከም ናይ መቃብር ድምፂ ኮይኑ ተሰምዓ። ሰላም ኣእዳዋ ናብ ከርሳ መሓላለፈ። ሓወይ በለት ብዝተረበሸ ድምፂ። ቶማስ ክዛረብ ፈተነ ግን ቃላት የውፀን። እቲ ንሳምንታት ከም ፍቅሪ ዝሓቆፋ እቲ ንጽህና ዘረከበቶ እቲ ሕጂ ኣብ ከርሳ ዘሎ ህፃን ኣቦ ዝኾነ ሰብ ሓዋ ወዲ ኣቦኣ ኮይኑ ረኽበት። ሰላም ከርሳ ክትሕዘ ከላ መሬት ክትውሕጣ ተመንየት። ኣቦኣ ብፍሽኽታ እንታይ ክንኩም ተፋለጡ ባ ይብል ነበረ። ኣቦኣ ነቲ ረሳሕ ሚስጥር ኣይፈለጦን ነይሩ እሞ ንሱ ኣሕዋት ከፋልጥ መፅኡ ግን ፍቕራት ኮይኖም ጸኒሖሞ። ሰላም ብሓይሊ እናንቀጥቀጠት ዓይንታ ብንብዓት ተመልኣ። ኣቦይ ክትብል ፈተነት ግን እቲ ቃንዛ ካብ ኣእምሮኣ ንላዕሊ ነበረ። ቶማስ ብድንጋጸ ንድሕሪት ተሰጉይጉ ካብቲ ሆቴል ወፀ። ርእሱ ብኢዱ ሒዙ ድማ ካብቲ ሆቴል ብጉያ ወፀ። ሰላም ኣብቲ ጣውላ ተደፍአት። ድሕሪ ሂደት ደቂቕ እውን ንቶማስ ክተርክብ ጉያ ወፀት። ኣቦኦም እንታይ ይኾነ ከም ዘለዉ ግራ ኣትይዎ ከመሊሶ ኮፍ በለ። ስልክ እንተደወለ ዝዘልዑለ ሰብ የለን። ወፂ እንተደለዮም ካብቲ ከባቢ ብጣዕሚ ርሒቖም ጸንሑ። በዚ ድማ ብጣዕሚ ተጨናነቐ። ሰላም ኣብዚ ሰዓት ኣብ ሓያል ጭንቀት ትርከብ። ብኡ ልክዕ እውን ክልቲኦም ኣብ ሓያል ጭንቀት እዮም ዝርከቡ። እንታይ ክገብሩ ከም ዘለዉ ጨኒቑ። እቶም ፍቑራት ኣሕዋት ኮይኖም ጸንሑ። እቲ ዝኸፍአ ነገር ድማ ሰላም ካብ ሓዋ ምጥናስ እዩ። እስኪ ኣሕዋት ነዚ ዘለዎ ጭንቀት ተረዲእኹም የዋፅኢ ትብልዎ መፍትሒ ኣብ ኮመንት ተቐምጡሎም። ሰናይ ግዜ